ንሞት ከብጽሑ ዘለዎም ተኽእሎታት ካብቶም ዝለዓለ ኣብ ካምፓላ ኣትዩ ኣሎ። Ebola outbreak in Uganda. ውልቀ ሰብ ወዲ 32 ዓመት ኮይኑ ኣብ ሰሜናዊ ክፋል ካምፓላ ኣብ ዝርከብ ሆስፒታል ሙላጎ ነርስ ኮይኑ ዝሰርሕ ዝጸንሐ እዩ። ዝደሓነ ከም ዘየለ ተገሊጹ ኣሎ። 2 ዓመት ዝካየድ ፈስቲቫል እዩ። ኣብዚ ኸኒ ብዘጋጠመ ጽቕጥቅጥ ቁጽሮም ዘይተፈልጡ ብዙሓት ሰባት ክሞቱ ከም ዝኽኣሉ እዩ ተነጊሩ ዘሎ። ሰላም፣ ከመይ ትኾኑ ጋይስ? ካፊ ኢልና ሎማዓንቲ ካብ ዝተፈላለዩ ትሕዝቶ ተመሊስና ኣለና። ከምቲ ልሙድ ኣገዳሲ ዝበልክዎ ሓበሬታ ክነግረኩም እየ። ሳብ መወዳእታ ምሳይ ጽንሑ። ላይክ ምግባር ጀምርዋ። Let's go። ቺቦ ካፊሪ። ስለዚ ጋይስ፣ ናይ ሎማዓንቲ ናይ መጀመርያ ሓበሬታና ሓደጋ ናይ መንገዲ ኣየር ኣሜሪካ ዘጋጠመ የመጀመርያ ክነግረኩም ማለት እዩ። ኣብ መንገዲ ኣየር ኣሜሪካ ምስ ሓንቲ ሄሊኮፕተር፣ ናይ ወታደራዊት ሄሊኮፕተር ናይ ኣሜሪካ ብምግጫው 60 ተሳፈርቲ ከምኡውን ኣርባዕተ ሰራሕተኛታት ኣባላት ናይታ ኣየርን ክሞቱ ክኢሎም ኣለዉ ማለት እዩ። ወላ ሓደ ሰብ ዝደሓነ የለን። ነዚ ዝምልከት ዜና ከስማዕኩም። ኣብ ዋሽንግተን ኣብታ ምስ ወታደራዊት ሄሊኮፕተር ተጋጭያ ዝወደቐት ነፋሪት ዝደሓነ ከም ዘየለ ተገሊጹ ኣሎ። ኣብታ ኣብ ርእሲ ከተማ ዋሽንግተን ዲሲ ምስ ወታደራዊት ሄሊኮፕተር ተጋጭያ ዝወደቐት ነፋሪት ብህይወት ዝተረፈ ሰብ ክህሉ ትጽቢት ከም ዘይተገብረ ሰብ መዚ ኣሜሪካ ገሊጾም ነይሮም። እታ ነፋሪት መንገዲ ኣየር ኣሜሪካ ምስ ሄሊኮፕተር ተጋጭያ ኣብ ፈለግ ፓቶማክ ወዲቓ። እታ ነፋሪት 60 ተሳፈርቲ፣ ኣርባዕተ ኣባላት ዝሓዘት ኮይና፣ ኣብታ ወታደራዊት ሄሊኮፕተር ሰለስተ ወታደራት ሰራዊት ኣሜሪካ ከም ዝነበሩ እውን ምፍላጥ ተኻኢሉ ኣሎ። እታ ነፋሪት ኣብቲ ብዲሲ ኣቢሉ ንዝሓልፍ ሩባ ፓቶማክ ከም ዝወደቐት ክፍሊ መጥፋእቲ ሓዊ እቲ ከባቢ ኣፍሊጦም ኣለዉ። ካብ ፔንታጎን ዝተዋሃበ መግለጺ ከኣ ከምዚ ይብል፣ ካብ ፎርት ቤልቮየር ቨርጂንያ ዝመጸት ናይ ሰራዊት UH-60 ሄሊኮፕተር ምዃና ኣረጋጊጽና ኣለና። ብዛዕባ እቲ ሓደጋ ንምጽራይ ምስ ሰበስልጣን እቲ ከባቢ ንሰርሕ ኣለና። ተወሳኺ ሓበሬታ ረኺብና መግለጺ ክንበሉ ኢና። ፎርት ቦሊቬር ካብ መዓርፎ ነፈርቲ ኣስታት 15 ማይልስ ርሒቑ ኣብ ጥቓ ማውንት ቨርኖር መንበሪ ጆርጅ ዋሽንግተን ዝርከብ ዓቢ ትካል እዩ። እቲ ሓደጋ ኣብ ሃገራዊ መዓርፎ ነፈርቲ ሬጋን ዋሽንግተን ኣብ ጥቓ መውረዲ ነፈርቲ 33 ኣብ ዝቐረበሉ እዋን ከም ዘጋጠመ ተገሊጹ ኣሎ። ፕረዚደንት ዶናልድ ትራምፕ ብዛዕባ እቲ ዘስካሕክሕ ሓደጋ መብርሂ ከም ዝወሃቦን ንዝግበር ዘሎ ህጹጽ ረድኤትን ከም ዘመስግን ገሊጹ። ሰበስልጣን ፖሊስ ንሲቢኤስ ኒውስ ኣብ ዝሃብዎ መግለጺ፣ ኣብቲ ሓደጋ ዘጋጠመሉ ቦታ ብሰራሕተኛታት ፍተሻ 18 ሬሳታት ከም ዝተረኽበን ክሳብ ሕጂ ድማ ዝደሓነ ሰብ ከም ዘየለን ተሓቢሩ ኣሎ ማለት እዩ። እታ ኣብቲ ሓደጋ ዝተሳተፈት ወተሃደራዊት ሄሊኮፕተር ብላክ ሆክ ናይ ልምምድ በረራ ምንባራ እውን ተሓቢሩ ኣሎ ማለት እዩ። እቲ ምግጫው ከኣ ከም ትሪእዎ ዘለኹም በዚ ቪድዮ ከምዚ ይመስል። ብርሑቕ ዝተሳእለ ቪድዮ እዩ። ብመልክዕ ናይ ማፕ ከኣ ከምዚ ይመስል። እታ ሄሊኮፕተር እዛ ጸላም ማለት እዩ። ከምዚ ይመስል። ካብዞም 60 ተሳፈርቲ ከኣ እዞም ትሪእዎም ዘለኹም ወርልድ ቻምፒዮን ዝኾኑ መጻምዲ ከም ዝርከብዎም፣ ክልቲኦም ከም ዝርከብዎም እውን ተሓቢሩ ኣሎ ማለት እዩ። ካልእ ኣብ ርእሲ ከተማ ዩጋንዳ ካምፓላ ቫይረስ ኢቦላ ተረኺቡ ዝብል ዜና እዩ ማለት እዩ። ቫይረስ ኢቦላ ሓደ ካብቶም ሓደገኛታት ኢቭን ንሞት ከብጽሑ ዘለዎም ተኽእሎታት ካብቶም ዝለዓለ ምዃኑ ይፍለጥ እዩ ማለት እዩ። ስለዚ እዚ ኸኒ ኣብ ካምፓላ ኣትዩ ኣሎ ይበሃል ኣሎ። ስለዚ ብዛዕባ እዚ ዝምልከት ዜና ከስማዓኩም። This is the eighth outbreak of the Ebola disease in Uganda between 2000 and 2025. ኣብ ርእሲ ከተማ ዩጋንዳ ዝኾነት ካምፓላ ብኢቦላ ዝተለኽፈ ሰብ ከም ዝተረኽበ እታ ሃገር ኣፍሊጣ ኣላ። እቲ ግዳይ ሰለስተ ዓበይቲ ሆስፒታላት ድሕሪ ዝተገብረሉ ሕክምናዊ መርመራ ብኢቦላ ምልካፉ ከም ዝተረጋገጸ ገሊጻ ኣላ። እቲ ኢቦላ ሱዳን ዝብል ስም ዘለዎ ሕማም ቀታሊ ዝኾነ ረስኒ ዘስዕብ ኮይኑ፣ ካብ ሰብ ናብ ሰብ ዝመሓላለፍ ዝኽእል እዩ። እቲ ተላባዒ ሕማም ዝተረኽቦ ውልቀ ሰብ ወዲ 32 ዓመት ኮይኑ፣ ኣብ ሰሜናዊ ክፋል ካምፓላ ኣብ ዝርከብ ሆስፒታል ሙላጎ ነርስ ኮይኑ ዝሰርሕ ዝጸንሐ እዩ። እቲ ውልቀ ሰብ ሕማሙ ኢቦላ ምዃኑ ቅድሚ ምርግጋጹ፣ ኣብ ዝተፈላለዩ ሆስፒታላትን ኣብ ባህላዊ ሕክምናትን እናተመላለሰ ክረአ ከም ዝጸንሐ ሰብ መዚ ኣፍሊጦም ኣለዉ። ሚኒስትሪ ጥዕና እታ ሃገር፣ እቲ ብሕማም ኢቦላ ከም ዝተለኽፈ ዝተረጋገጸ ውልቀ ሰብ፣ ብርቱዕ ረስኒ፣ ብርቱዕ ቃንዛ ኣፍልብን ሕጽረት ምስትንፋስን ዝኣመሰሉ ምልክታት ድሕሪ ምርኣዩ፣ ኣብ ኩሉ ኣካላቱ ብርቱዕ መድመይቲ ምስ ኣጋጠሞ ንሞት ከም ዝተቓልዐ ኣፍሊጡ። እቲ ሚኒስትሪ ብምስዓብ፣ ዝዝርግሐ ናይቲ ሕማም ንምግታእ፣ ነቶም ምስዚ ሰብ ኣካላዊ ቅርበት ዝነበሮም ሰባት ንምልላይ ንምውሻብን ኣብ ጽዑቕ ስራሕ ተጸሚዱ ከም ዘሎ ሓቢሩ ኣሎ። ኣብታ ሃገር ኣብ መወዳእታ መስከረም 2022 ተመሳሳሊ ዓይነት ኢቦላ ተራእዩ ምንባሩ ዝዝከር ኮይኑ፣ ብሓገዝ ውድብ ጥዕና ዓለም ኣብ ጥሪ 2023 ሙሉእ ብሙሉእ ከም ዝተቋረጸ እዩ ተገሊጹ ነይሩ። ኣብታ ሃገር ሕማም ኢቦላ ክረአ እዚ ሕጂ ንሓሙሻይ ግዜኡ ኮይኑ፣ ኢቦላ ሱዳን ከኣኒ ንኻልኣይ ግዜኡ ዘጋጥም ዘሎ ማለት እዩ። ክሳብ ሕጂ ውድብ ጥዕና ዓለም ኣፍልጦ ዝሃቦም ሽዱሽተ ዓይነት ኢቦላ እዮም ዘለዉ። ኢቦላ ዛየር፣ ኢቦላ ቡንዲጊብያ፣ ኢቦላ ሱዳንን ኢቦላ ታይፍሮስተንን እቶም ንሰብ ከጥቅዑ ዝኽእሉ ኮይኖም፣ እቶም ክልተ ረስቶትን ባምቡሊን ዝተባህሉ ዓይነት ኢቦላ ንኣጥበውቲ እንስሳታት ዘጥቅዑ እዮም። እቲ ኢቦላ ዛየር ዝተባህለት ዓይነት ኢቦላ ክታበት ክወሃቦ እንከሎ፣ ኢቦላ ሱዳን ግን ክሳብ ሕጂ ብወግዓዊ ኣፍልጦ ዝተዋህቦ ክታበት የብሉን። ኢቦላ ብርቱዕ ረስኒ፣ ረሸሽታ፣ ምህማም ጨዋዳታትን ሕማም ርእሲ፣ ቃንዛን ጎረሮን ዝኣመሰሉ ምልክታት ብምርኣይ፣ ተምላስ፣ ብርቱዕ ውጽኣትን ሰሓ፣ ውሽጣውን ግዳማውን መድመይቲ ብምስዓብ ክሳብ ሞት ከብጽሕ ዝኽእል እዩ። ውድብ ጥዕና ዓለም ካብቶም ኢቦላ ዝተለኽፉ ብማእከላይ ገምጋም ክሳብ ፍርቆም ንሞት ከም ዝተቓልዑ እዩ ዝግለጽ። እንተኾነ ኣቐዲሙ ኢቦላ ኣብ ዘጋጥመለን ሃገራት ዋላ እኳ ኣብቲ ነቲ ሕማም ንምፍዋስ ንምግታእን ዝውሰድ ቅልጡፍ ስጉምትታት ዝምርኮስ እንተኾነ፣ መጠን ሞት ካብ 25 ሚእታዊት ክሳብ 90 ሚእታዊት ከም ዝበጽሕ ጸብጻባት ይሕብሩ ማለት እዩ። Ebola outbreak in Uganda. ስለዚ ኣብ ዩጋንዳ ካምፓላ ንዘለኹም ሰባት በዚ ኣጋጣሚ ጥንቃቐ ክትገብሩ በዚ ኣጋጣሚ ክምሕጸነኩም ይደሊ ማለት እዩ። ምኽንያቱ ካብ ሰብ ናብ ሰብ ተላባዓይ ስለ ዝኾነ ኣብ ኣካያይዳኹም ጥንቃቐ ክትገብሩ በዚ ኣጋጣሚ ክምሕጸነኩም ይደሊ ማለት እዩ። ኣብ ካልእ ኣብ ህንዲ ዘጋጠመ ክንሰግር። ኣብ ህንዲ ኣብ 12 ዓመት 12 ዓመት ዝካየድ ፈስቲቫል፣ ሃይማኖታዊ ፈስቲቫል ኣሎ። ኣብዚ ከዓኒ ኣብ ጥቓ ኣብ ሩባ ከይድካ ምጥማቕ ዝብል እዩ ማለት እዩ። ኣብ 12 ዓመት ዝካየድ ፈስቲቫል እዩ። ኣብዚ ከዓኒ ብዘጋጠመ ጽቕጥቅጥ ቁጽሮም ዘይተፈልጡ ብዙሓት ሰባት ክሞቱ ከም ዝኸኣሉ እዩ ተነጊሩ ዘሎ። በዚ ከኣ ብዙሓት ሰባት እውን ከም ዝቆሰሉ ተነጊሩ ኣሎ ማለት እዩ። እዚ ሃይማኖታዊ በዓል ኣብ ገምገም ባሕሪ ወይ ከዓ ገምገም ሩባ ከይድካ ምጥማቕ ዝብል እዩ ማለት እዩ። እዚ ኣብ 12 ዓመት ዝካየድ ጥምቀት እንድሕር ተጠሚቕካ ትድሕን ከምኡ እውን ትፍወስ ስለ ዝኾንካ፣ ነዚ ከርክብ ከኣ ብዙሕ ሰብ ብጽቕጥቅጥ ክጥመቕ፣ ብዙሕ ሰብ ክሞት ስለ ዝጀመረ ኣብ መንጎ ክቋረጽ ተገይሩ ማለት እዩ። እዚ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ዝቕጽል መደብ ሰላም።